ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ደሓን ደለኹም? ኦልራይት፣ ከምቲ ልሙድ ከዓ ሓበሻ ኤዱኬሽን መፂኩም ኣሎ ኣሕዋት። ሎሚ ከዓ ብንእስ ዝበለ ወይ ከዓ ሕፅር ዝበለ ቪድዮ፣ ኤኒወይ፣ ብዛዕባ ስታክ ማርኬት ካልእ ካልእ ደሓን ክንሰርሖ ኢና፣ ኣናላይዝ ክንገብሮ ኢና ቀስ ኢልና። ሶ ያ፣ ኣይትሰንብዱ፣ ደሓን ፈደራል ኢመርጀንሲ ክመፁና እዮም። ሬት ካት ክመፁ እዮም ኣታ ወዲ ኩሉ። ባይዘወይ ጃፓን ከዓ ትገብሮ ነበረት ቤል ኣውት ኮይኑ እዩ። ቤል ኣውት ክብል ከለኹ ስቲል ፕሪንት ማኒ ገይሮም ጃፓን። That's market is gonna be okay. ያ፣ ረሰሽን ክረአ እንተልኩምኒ ያ ክመፅእ ይመስል ኣሎ፣ ግን ፈደራል they gonna come, emergency come ክመፁ እዮም ዝብል ትፅቢት ኣሎ። ሓቅነት ኣለዎ ድዩ የብሉን ንርኣዮ። ብምቕፃል ያ ናብታ ናይ ሎማዓንቲ ኣርእስትና ክንኣቱ። Do you guys know፣ ንፈልጥ ዶ? ማለት እቶም ንፈልጦ ንፈልጦ ኢና፣ ከም ዘሎ ኢና ንፈልጦ ኣሕዋት፣ ብትኽክል ከም ዘሎ ኢና ንፈልጦ እምበር እንታይ እዩ ጥቕሙ ስለ ዘይንፈልጦ። 401(k) ናፃ ገንዘብ ከም ዘሎ ምስኡ ምስ 401(k) ናፃ ገንዘብ ኣሎ። እቲ ናፃ ገንዘብ ንወስዶ ዶ? ሶ ክሳብ መወዳእታ እዛ ቪድዮ ረኣይዋ። ሶ ክሳብ መወዳእታ። እዚ ክብል ከለኹ ግን፣ እቲ ናፃ ገንዘብ ክብል ከለኹ ኦልሞስት 50% ናይ ዝገበርካዮ ወይ ከዓ 100% ናይ ዝገበርካዮ እንድዩ። እዚ ክብል ከለኹ ሞስትሊ እዚኣ ኣብዚኣ ዘርእያ ሕጊ ናይ USA እያ። እዛ ናይ ሕጊ ናይ USA ግን ምስ ናይ ካልእ ነናይ ባዕልኹም መምስ ዓድኹም ከተዛምድዋ ደስ ይብለኒ። ሶ ማች ዝብል እንታይ እዩ፣ ብዛዕባኡ እንታይ እዩ ኢልኩም ምስ ነብሶም ክትከዱ። ንኩሉ ዝምልከት እዩ፣ ንኩሉ ዝምልከት እዩ። ግን እዛ ኣብዚኣ ዝምህራ ናይ USA እያ፣ ናይ USA ሳምፕል እያ። ንስኻ እንድሕር ላይክ UK ተሊኻ፣ what is match of that? ከምኣ ተመሳሳሊት፣ what like no similarity 401(k) ናይ USA እንታይ እዩ? ኣብ UK እንተልካ ሰርች ተጌርካ ክነግረካ እዩ፣ ወይ ከዓ ሮዝ IRA ናይ USA እንተልካ ክነግረካ እዩ። ሶ ከምቲ ልሙድ ናብኣ ክንመፅእ ኢና። Like I need you guys ስጋብ መወዳእታ ክትሪእዋ። ናፃ ገንዘብ ክሳብ 50%፣ 60%፣ 100%. So let's get our free money. Always we like ሓበሻ ኤዱኬሽን free money ክንበኩም ተተኻኢሉ፣ that's our plan ማለት እዩ። ብምቕፃል ኣብ ባልቲሞር ዘለኹም ኣሕዋት ናይ ኮቪድ ርኢኹሞ ዶ ትህልዉ ተስፋ ይገብር። Alright, here you go. ኣብ ዝሓለፈ ቪድዮ ብዛዕባ ሮዝ IRA ርኢና ኢና ኣሕዋት። ሮዝ IRA እንታይ እዩ ብልክዕ ገሊፅና ኢና። ሶ ሮዝ IRA ናይ ጥሮታ እዩ። እዚ 401(k) ሎማዓንቲ ንምሃሮ ከዓ ናይ ጥሮታ ገንዘብ እዩ ማለት እዩ። ሶ 401(k) ብዙሕ ስማት ክትቦ ትኽእል ኢኻ ኣለዎ። 401(k) ይበሃል እዩ። ለምሲ 401 ግመን ማለት 401(k) ይበሃል እዩ። 401፣ like 403(b) ይበሃል እዩ። 457(b) ይበሃል እዩ። እዚ ካብ ስራሕካ ትረኽቦ እዩ። That's why the free money gonna come up ኣሕዋት። እዚ ካብ ስራሕካ፣ ንስኻ እንድሕር ዘይትሰርሕ ኮንካ ኣብ ዓበይቲ ካምፓኒታት፣ ኣብ ፍሉጣት ካምፓኒታት፣ ስፔሻሊ ጋቨርንመንት ትሰርሑ ዲኹም፣ ዕብይ ዝበለ ካምፓኒ፣ ኣብ ሕክምና፣ ኣብ ገለ፣ እዚ ኦፖርቹኒቲ፣ እዚ ዕድል እዚ ክህልወካ ኣለዎ። እዚ ዕድል እዚ ንክገርመኩም ኣብዚ ምስ መፃና፣ እዛ ርእሲ እዚኣ ምስ መፃና ኣብዚኣ ክንምህሮ ኢና እንታይ ዓይነት ጥቕሚ ከም ዘለዎ። Look this number ቁፅሪ 2 ኣብዛ ሒዘያ ዘለኹ። ስለዚ እዚ ኣለካን የብልካን፣ ትወስዶ ኣለኻ ዲኻ፣ ትጥቀመሉ ኣለኻ ዲኻ ብግቡእ፣ ነዚአን ክንፈልጠን ንደሊ ኢና። 2009 ጀመርኩሉ ስራሕ ኣነ ኣብ ስዊድሽ ሜዲካል ሰንተር እየ ዝበሃል ነይረ። 401(k) I don't understand. 2009 እንታይ እዩ ሽዑ ዝገበርኮ ብዘይ ምፍላጥ ማለት እዩ። ውሑድ እየ ስቕ ኢለ ኣሕሊፈ። ስቲል ኣላ እታ ገንዘብ፣ እታ ኢንቨስትመንት ኣብዚ ኣላ ምሳይ። ንክገርመኩም ሰላ ትዓቢ ኣላ። So ውሑድ እዩ ገይረ፣ ቁሩብ እየ ተሰሪሐ፣ ውሑድ ገንዘብ እውን ሰሪሐ። I wish ብዙሕ ሰዲደ እንተዝኸውን ነይረ፣ ማች እውን ነይርዎም ማለት እዩ፣ ሕጂ ንምሮም። ስለዚ ብዓይናውሲ ካልእ ምሃለውን ማለት እዩ። It's just small amount numbers፣ ኣማኢት እዩ ነይሩ ማለት እዩ። ሚእት ኣማኢት ኣቃርሽ ኣማኢት ኣሽሓት ከይመስለኩም። So let's back that 401(k) ተኸታታሊ ሮዝ IRA ክልቲኡ ኢና። 401(k) and then 403(b)፣ 457(b) እዚ ኣሎ። እንደገና ከዓ ሓደ ከዓ ሮዝ IRA እዚ ከዓ ኣሎ። So እዚ ማለት ኣብ ዝሓለፈ ሰሙን ምሂርና ኢና፣ ተመሊስኩም ረኣይዎ። እዚ ካብ ስራሕ ትረኽቦ እዩ። ሞስትሊ ምስ ካምፓኒ ትሰርሕ እንድሕር ኮንካ ኢኻ። ንስኻ ሰልፍ ኢምፕሎይ እንድሕር ኮንካ ኖ፣ እዚ ኣይኮነን ናትካ፣ ናብዚ ኢኻ ትኸይድ ማለት እዩ። ፍልልዩ ድሒርና ከነምፀ ኢና። ሶ ነታ 401(k) ክንጠቕሳ ኢና ኣሕዋት። ሶ ኩሉ ሻዕ እንታይ እያ እዚኣ? ናፃ ገንዘብ ዘለዋ እያ፣ ናፃ ጥቕሚ ዘለዋ እያ። ናይ 401(k) ፅቡቕ ነገሩ እንታይ እዩ? ሪታየርመንት ፕላንካ ሴቭ ትገብሮ እዩ ኣሕዋት። እዚ ናይ ሪታየርመንት ናይ ጥሮታ ገንዘብ ኢና ንዛረብ ዘለና። ምክንያቱ ነቲ ናይ ጥሮታ ገንዘብ ኣብዚ ክመፅእ ቀረፅ ካልእ ካልእ ኣድቫንቴጅ ስለ ዘለዎ እየ እቲ ናይ ጥሮታ ገንዘብ ዝኸውን። ስቕ ኢልካ ዝወሃብ ንማንም ኣይኮነን። ሊሚት እውን ኣለዎ። ሊሚት ክብል ከለኹ ክሳብ ክንደይ ኢኻ ከተቐምጥ ትኽእል እውን ኣለዎ። ምክንያቱ ከምዚ ካልእ ኢንቨስትመንት ንገብሮ ኣይኮነን። ኦ ኖ፣ ኣነስ ገንዘብ ኣለኒ 50,000 ስቕ ኢለ ከእትወሉ ይኽእል እየ ኣብቲ ናይ 401(k) ጥቕሚ ኣለዎ እንድዩ ታክሲ ናይ ገለገለ ተልካ እንደ ሰብ no, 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 you cannot። መጀመርያ 401(k) ጥቕሚ ክትረክብ ድሕር ኮንካ ሰራሕተኛ ናይ ሓደ ካምፓኒ ክትኮን ኣለካ። እታ ትሰርሓላ ዘለኻ ካምፓኒ ከዓ 401(k) set up ዝኾነት ትከውን ኣለዋ። ስልካ ኣብ ገለገለ ኣሎ 401(k) ዘይብሉ ማለት እዩ። ገለገለ ውሑድ እምበር mostly እቲ ዓበይቲ ካምፓኒ 401(k) ኣለዋ። ስለዚ ካብ ናትካ ፔቸክ ሰሙናዊ ድዩ ወርሓዊ ዲኻ ትኽፈል፣ ኣብ ክልተ ሰሙን ዲኻ ትኽፈል፣ ካብ ፔቸክካ ቀጥታ ናብ 401 ኣብ ፔቸኩ ምስ ከድኩ ናብ 401(k) ምናልባት ከምፅኣ ሓደ መዓልቲ ዝኸዳ ገንዘብ ኣለዋ። ለሰይ ንሎም መዓንቲ ኣብ ኤኒ ኣብ ክልተ ሰሙን ክልተ ሰሙን ፔይመንት ይሃልወካ 1,000 ቅርሺ ትሰድድ፣ እንታይ 500 ውሕድ ክንገብሮ ኢና፣ 500 ቅርሺ ኩሉ ሻዕ ኣብ ክልተ ሰሙን ኣብ ክልተ ሰሙን ትሰድድ ንበሉ። ብኸምኣ ክንመሃር ኢና። ስለዚ ፔቸክ ንስኻ ክትወሃብ ከለኻ ሲ ኣብ ክልተ ሰሙን እታ ፔይሮልስ ናትካ ተ ፔይ ስታብስ ኩሉ ስም ሃብዋ ናትካ ክትመፅእ ከሎ ኣብኣ ከይድኩም ረኣይዋ ኢኹም 401(k) ዝብል ክንደይ ገንዘብ ከይዱ። So ሕቶ ክትምልሱ ኢኹም ሽዑ። ኦኬ፣ ኣብኣ እንድሕር 200 ርኢኹም፣ ኣብኣ 300 ርኢኹም፣ ኣብኣ 400 ርኢኹም፣ so ኮንታክት ክትገብርዎም ንካምፓኒ ኢኹም ሽዑ። ኦኬ፣ እዚኣ ምስ ረኣኹም እዛ ቪድዮ ክሳብ መወዳእታ ከምፃ እያ፣ መወዳእታ ነዚኣ ክደግማ እየ ኣሕዋት። ሽዑ እንታይ ኢኹም ኮንታክት ትገብርዎ? እቲ ጥቕሚ ሕጂ ክንምህሮ ኢና ማለት እዩ። So እንታይ እዩ ጥቕሙ? መጀመርያ ታክስ ኣድቫንቴጅ ኣሕዋት። You know that ታክሲ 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 ዝኾነ ሰብ ታክሲ ዘይተኸፍሎ ይመስለኩም ይኾን። Everybody ታክሲ ይኸፍል። ሲንግል እንድሕር ኮይኑ ካብ 13,000 ዶላር ወፃኢ ኣታዊ እንድሕር ኣለዎ ኮይኑ ንላዕሊ እየ ዝብል ዘለኹ ቀረፅ ይኸፍል እዩ። ለሰይ 15,000 የእቱ ሓደ ሰብ ንበሎ። እቲ ዓሰርተ ሰብ like an average ስቕ ኢለ ናምበር ክባ እየ እምበር ካልእ እንድያ። What is, no, let me go with the right standard deduction. Let me get standard deduction for 2024. Let me go with this number. Okay, all right, 14, yes, 14,600. Let me do this right number. All right, how about, oh wow, እንድሕር married file separate. Okay, single or married file is 14,000, married file joint, okay, 29. All right, I need this number ሕዙለይ 29,200. Okay, good, I like that. ኣብዚኣ ክፅሕፈን 14,600ን 29,200። All right, good. So ናብ ሓሳብ ናብታ ክላሲክ እንታይ ማለት ታክስ ኣድቫንቴጅ ክንብል ከለና ኣብዚ ታክስ ኣድቫንቴጅ ንስኻ ለሰይ 17,000 ስራሕ 17,000 ኣብ ዓመት እንድሕር ሰሪሕካ ሸር ክገብረልኩም። 17,000 እንድሕር ኣብ ዓመት ሰሪሕካ ሲንግል ኢኻ ንስኻ። ኦኬ፣ ካብዚ 14,000ን ረኣይኹም ኣብዚኣ ቀዳመይቲ ማለት 600ን ስታንዳርድ ዲዳክሽን ይበሃል። እዚ ብሕጋዊ ንስኻ ገንዘብ ካብቲ ዝሰራሕካዮ ተጉድሎ እዩ። So ካብዚኣ እንድሕር ግልካን like 600 ክንገብራ ኢና ንማትስ ንቁፅሪ ንኸጥዕመልና ማለት እዩ። ንቁፅሪ ንኸጥዕመልና 17,600 ሰሪሕካ ንስኻ ናይ ካምፓኒ ሰሪሕካ እቲኻ W-2 ተኸፊልካ፣ W-2 ተኸፊልካ ኢኻ። ስለዚ መንግስቲ ዕድል ሂበካ 14,000 ኣብ 2024 ማለት እዩ ዝመፅእ ታክሲ ከተስርሕ ከለኻ ካብዚ 14,600 ናጉድለሉ። ስለዚ ክንደይ ክተርፍ እዩ? 3,000። ናይዚ ኢኻ ቀረፅ ትኸፍል። ናይዚ ሚኒማም ዝኾነ ሰብ ብራኬት ዝበሃል ኣሎ። 10% ኢኻ ትጅምር። ኣብዚ ከምፃልኩም እየ ንስኻ ኣሕዋት፣ very important። ኣብዚኣ ኻ ክነርኣይና ኢና tax bracket for 2024። Okay, bracket for 2024 እንታይ እዮም ክቡና 2024? All right, let's get it. All right, let's do this. ራዮ ንስኻ ልክዕ 10% ክሳብ 11,600 ኣታዊ ኢኻ። እታ 3,000 ምስ ምናልና እዚኣ ራእይዋ ኣሕዋተይ፣ እታ 3,000 ዝበልናያ ክሳብ 11,600 ካብተን 17,600 ማለት እዩ። ክሳብ 11,000 ዘሎ ሲ 10% ትኸፍል ኢኻ። ኤኒቲንግ ራእይዎ፣ ዝኾነ ገንዘብ ካብተን 14,600 ንሶም ኣጉዲሎም ዝሃብኻ ዝኾነ ገንዘብ 10% ትኸፍል። ካብኡ ንላዕሊ ዝያዳ እንድሕር ኮይኑ ከዓ 12፣ ራእይዎ እቲ ታክስ ብራትኩም 12፣ 10፣ 22፣ 24 ኣሎ፣ still more እስካብ 37 ኢኻ ትኸይድ by the way። Oh, come on. Yeah, 32፣ 35፣ 37፣ 32፣ 35፣ 37። So ነዚ ገንዘብ እዚ ኢና ሴቭ ንገብር ዘለና ኣሕዋት። ራእዩ፣ ንሕና ዝጥቀመሉ ዘለና W-2 ወይ ከዓ እቲ ሮዝ IRA ንጥቀመሉ ዘለና ወይ እቲ 401(k)፣ ነዚ ኢና ታክስ ኣድቫንቴጅ ንብሎ ዘለና። Look this፣ እዚ እቲ ታክስ ኣድቫንቴጅ። ንስኻ 17,000 ሰሪሕካ ኣለኻ፣ 17,600 ስታንዳርድ ዲዳክሽን ኣጉዲልካ ኣለኻ፣ 3,000 ተርፈካ። ናይዚ 3,000 ፐርሰንትካ 10% ንመንግስቲ ትኸፍል ኢኻ ናይ ግድን። ምናልባት 27,600 እንተዝኸውን ነይራ ኸ 13 ምኾነት፣ ራይት? ስለዚ ናይተን 11,600 10% ትኸፍል። እተን ዝተረፋ ካብኣ ንላዕሊ ዘለዋ፣ ምክንያቱ 13,000 ዝጎደሎ 11,600፣ እተን 1,400 ዘለዋ ከዓ ናበይ? ናብታ ሰከንድ ታክስ ብራኬት ትኸይድ። ነቲ ቀዳመይቲ ምሽ ከድካ ነዚኣ ኻ 12% ትኸፍለላ። እንዳበዝሐ እንዳበዝሐ እንድሕር ከይዱ 12%፣ 10% ትኸፍል፣ 12%፣ 22%፣ 24፣ 32፣ 35፣ 37፣ ዲፐንድ ኣታዊኻ። So ኣብዚ ኢና ንጥቀም። ኦኬ፣ 401(k) እንታይ ይጠቕመና ኣብዚ? Let's back down. I know ኣሕዋት ቤዝ ስለ ዘለና ኢና ነዚ ክንገልፆ፣ ላይክ እሶም ይርድዎ እዮም። 401(k) እንታይ ይጠቕመና? ዝጠቕመና ዶ? ኣብዚኣ ንኣብነት 17 ስቲል ክገብራ እየ ውሕድ ብውሕና እምበር። ስለዚ 3,000 ንስኻ ኣዳሊኻ ኣለኻ 10% ክትከፍል። 401(k) እንድሕር ፋይል ጌርካ ምስኣቶም ከዓ ለሰይ ኣብ ዓመት 3,000 እንድሕር ወሲድካ 3,000 ከዓ ኣብዚኣ ይጎድላ። ቀረፅ ኣይትኸፍልን፣ ዜሮ። ክደግማ እየ። እንታይ ታክስ ኣድቫንቴጅና ናይ 401(k)? ወርኤቨር መፂ ገንዘብ ዘእተኻዮ ዝጎደሎ ስታንዳርድ ዝመፅእ ናምበር ኣሎ። ኣብዚ ንኣብነት ላይክ 5,000 ንበሎ፣ መፂ ንበሎ። ሰን 401(k) ንስኻ ኢንቨስትመንት ከፊትካ ኣብ ዓመት 3,000 ከዓ ትገብር ንበሎ። እንደገና ካብዚኣ ከዓ 3,000 ጎድላ። So 2,000 ዶላር ናይዚአን ኻ ቀረፅ ትኸፍል። ቀረፅ ኣይተርፈካን ምዃኑ፣ ሞትን ቀረፅን ኣይተርፋን ምዃኑ ትፈልጦ። ናይዚአን ክንደይ ፐርሰንት ትኸፍል? 10%። So እዚአን ሞርሞር እንዳኸዳ ኸዓ ናብ 12%፣ ሞርሞር እንዳኸዳ 22፣ 23 ማለት። ታክስ ብራኬት ዝብል ሰሪሐ ኣለኹ ቪድዮ ባይ ዘ ወይ። So ንሕና 401(k) ኮንትሪቢዩትድ ምግባርና ካብ ታክስና ዲዳክሽ ይኸውን፣ ይጎድል። ታክሲ ክንከፍል ዝግብኣና ሕጂ ኣይንኸፍሎን፣ ሪዘርቭ ንገብሮ፣ ኣክሩ ዲፈርድ ኔክስት ታይም ይኸይድ። እቲ ገንዘብና ኢንቨስትመንት ምስ ከደ ምስ ዓበየ ኣብ መወዳእታ ከነውፅኦ ከለና ድሕሪ 59 ፈረቓን ዓመት ምስ ገበርና ካብኡ ከነውፅኦ ከለና ሽዑ ቀረፅ ንኸፍለሉ። ሕጂ ግን ቀረፅ ካይከፈልና ትኽ ኢለን ናብኣ ይኸዳ፣ በታ ስራሕ ገይረን፣ በታ ፔሮል ገይረን። So ሓደ ጠቕማ ኣብዚኣ ከምዛ ኣብዚኣ ሲምፕል ትረኣኹማ ማለት እዩ። ቴክኒካሊ ንስኻ እንድሕር ለሰይ ታክስ ብራኬትካ ኣብ 32% እንድሕር ኮይናሲ 32% ኣከባቢ ሴቭ ትገብር ኣለኻ። ኣን ኣቨሬጅ 600 ቅርሺ ናይ 2,000 ማለት እዩ። ኣብኣ ዓብያ። So 401(k) ጠቕሚ ኣለዋ ንሳ። ካልእ ናምበር 2 ጠቕሚ፣ this is a free money፣ ናፃ ገንዘብ። ኣርእስትና እዚኣ ናፃ ገንዘብ። ቀዳማይ ጠቕሚ ርኢኹሞ። ካልኣይቲ ናፃ ገንዘብ ኢልና ኣሕዋት። ንስኻ እቶም ትሰርሓሎም ዘለኻ ካምፓኒ ከም ወያ ዝበልና ኣብታ ፔይሮልኩም ናትኩም ፔይ ስታብ ናብ 401(k) ዝኸይድ ገንዘብ ምስ ረኣኹም፣ so ክንደይ ትኸፍሉ? Let's say every paycheck 500 ቅርሺ ንበሎ ኣብ ሰሙን። So ኣብ ሰሙን ንበሎ 500 ቅርሺ፣ 500 ቅርሺ ዝረብሖ ብ52 ታይምስ 52 ናይ ዓመት ክቕይራ እየ። So my number should be, that's a lot, that's a lot, that's a lot, that's a lot. Okay, 200 ቅርሺ ክንብሎ ኢና ታይምስ 52። Yes, alright፣ 200 ክንገብራ ኢና። በዚሓ ሃንታ ናምበር 200 ዝረብሖ ብ52 10,400፣ ኣብ ዓመት 10,400 ትኸፍል ንበሎ። ማች ንስኻ ካብ ናትካ ፔይሮል ከባቢ 10,000 ማለት 200 ኣብ ሰሙን ከባቢ 10,400 ኣብ ዓመት ትሰድድ ኣለኻ። ንካምፓኒኻ ሕተቶም። ሕዚ ንዛ ካምፓኒኻ እንታይ ዝብል ሕጊ ኣለዎ መሲልካ? ኢምፕሎየር ማች ዝብል ኣለዎም። እዚኣ ቃል ሕዝዋ፣ ኢምፕሎየር ማች። ታናፃ ገንዘብ ዋል ይብሉኻ እዮም። ንስኻ እንድሕር ይነግሩኻ እዮም ንዓኻ እንድሕር ክንድዚ ከፊልካ ንኣብነት ናምበር ኣለዎም። ለሰይ እቲ ሊሚት እሞ ኣለና ኣብዚ ኮንትሪቢዩትን ሊሚት እንታይ 23,000 እንድዩ። ንስኻ እንድሕር ስጋብ 23,000 ይፍቀደካ እዩ ካብ ጅባኻ። ስጋብ 23,000 እንድሕር ከፊልካ ንሕና እብሉኻ 50% ናይቲ ከዓ ናፃ ንበካ። ንሕና 60% ናቱ ናፃ ንብለካ። ንሕና ገሊኦም ከዓ 100% ናፃ ንበካ እብሉኻ። What? What are you talking about, my friend? ኣነ እንድሕር ስጋብ 23,000 እዩ ዝፍቀደኒ ኣብ ናይ 401(k) ከእቱ ገንዘብ፣ ሲንግል እየ ዝብል ዘለኹ በይነይ። ኣነ 23,000 እንድሕር ከፊለ ንስኹም 50% እንተሂብኩምኒ፣ what is this, man? 11,500 ኣከባቢ። ወል ናፃ ትረኽቦ ዘለኻ ገንዘብ ከባቢ 12,000። It's free money, my friend. You already ኢንቨስትመንት ናትካ 50% ሪተርን ገይሩ ኣሎ። ኤምፕሎየር ማች ዝገብሩልኩም ክሳብ ኣለዎም። ኖ፣ 100% ክንበካ ንኽእል ኢና። ክንደይ እንተ ጌርካ ካብዚኣ ሊሚት እንድያ፣ እታ 23,000 ሊሚት እያ፣ ኣብነት እየ ዝበኩም ዘለኹም፣ ክሳብታ ኣኸር እንተ ጌርካ። ዋ ገሊኦም ከዓ ክሳብ 23,000 ንሶም እውን ማች ክገብሩልካ ዝኽእሉ ካምፓኒታት ኣለዉ። ስለዚ ገንዘብካስ 100% rate of return ገይሩ ተመላሲ ገይሩ። That's free money. It doesn't mean ወላ 20% ይሃቡኻ እንዶ። What is 20%? ንስኻ እንድሕር 23,000 እንድሕር ኢንቨስትመንት ጌርካ we can give you 20% እንድሕር ይብሉኻ ኣልዮም 4,600፣ 4,600። ዋ ናፃ ገንዘብ እዩ። ኦኬ፣ ናቶም 4,600፣ ናትካ 23,000፣ ንኣብነት እዩ ዘለኹ 23፣ ናትካ 5,000 ክኸውን ይኽእል፣ 6,000 ዲፐንድ ክኸውን ኣብቲ ኢንቨስትመንት ይዓቢ። ሶ ኣብ ስታክ ጀነራሊ ኢንቨስት ክንገብር ከለና ንሕና ኣን ኣቨረጅ ካብ 10% ክሳብ 11% ኢና ንረኽበሉ ዓመታዊ። ምክንያቱ ላይክ ዲስካውንት ሬት ዝበሃል ኣሎ፣ ኣፕ ኤንድ ዳውን ኣሎ፣ ኩሉ ሙሉ ኣቨረጅ እዩ ዘሎ። ኣብዚ ግን ናፃ ገንዘብ ኣለካ ዝኸይድ። ስለዚ ኩልኹም ፔይሮልኩም ሪኢኹም ኣይነው ትኸፍሉ ትኾኑ ኢኹም። ኣነ እውን ይኸፍል ነይረ መጀመርያ ከፈለጥክዎ፣ ግን I don't have any idea። ንሳቶም ኣለዎም ሕጊ፣ ክሳብ ክንድዚ እንተኸፊልካ ክንድዚ ክበካ ንኽእል ኢና። ወላ ገሊኦም እውን ንክንድዚ ዓመት ጥራይ፣ ንክንድዚ ወርሒ ጥራይ፣ whatever ሕግታት ኣለዎም ናይ ባዕሎም። It doesn't mean ንኩሉ ሻዕ ማች ዝገብሩልካ ወይ እውን ንኩሉ ዓመት ላይፍካ 100% ዝቡኻ ማለት ኣይኮኑን። ገሊኡ 20% ይቡኻ፣ ገሊኡ 5% ክቡኻ ክእሉ እዮም፣ ገሊኦም 6% ናቱ ክቡኻ ክእሉ እዮም። ኮታስ ዲፐንድ ኣሎ እቲ ናፃ ገንዘብ ዘለዎ ክሳብ መወዳእታ ክሳብ ክንደይ ናፃ ገንዘብ ትህቡ ኢልካ እንድሕር ሓቲትካዮም፣ ኦኬ ክሳብ ክንድዚ መወዳእታ ናፃ ገንዘብ ንህብ ኢና። ኣነ ኸ ክሳብ ክንደይ ክገብር ኣለኒ? ኣይነው እታ ሊሚት ኣለካ፣ ካብ 23 ኣይትሓልፍን ኢኻ። ክሳብ ክንድዚ እንድሕር ሊሚት ጌርካ ንስኻ ንሕና ክሳብ ክንድዚ ክንበካ ንኽእል። Take that free money, my friend. Take that advantage. ናፃ ገንዘብ። ቴክስት ግበሩለይ ክሳብ ክንደይ ኤምፕሎየር ማች ትረኽቡ ኣብ ውሽጢ ፕሊስ። I need ኣብነት ኣብዚ ትከታተልዎ ዘለኹም ሕጂ ቴክስት ግበሩለይ ክሳብ ክንደይ ፍሪ ገንዘብ ትረኽቡ። I want to make sure if I'm live ኣለኹም ደይ ኣለኹም too. Okay, yes, I am. So እታ ኤምፕሎየር ማች እዚኣ እታ ናፃ ገንዘብ ዝበሃል። ካልእ ጥቕሚ ኣለዎ ዶ? የስ ክህልዎ ክእል። ኦኬ፣ ናምበር 2፣ ናምበር 3፣ ክሳብ ክንደይ ገንዘብ ከተዋፅእ ትኽእል? ኣብ 2024 23,000 ዶላር ጥራሕ ኢኻ ኮንትሪቢዩት ክትገብር ትኽእል ንስኻ። ካብኡ ንላዕሊ ዋላ እንተደለኻዮ ክትገብር ኣይትኽእልን። ንስኻ ግን 23 ዕድመኻ ስጋብ ወዲ 50 ማለት እዩ። ካብ 50 ዓመት ንላዕሊ እንድሕር ኮንካ ከዓ ነዚኣ ትድምረላ፣ 7,500 ትድምረላ። ስለዚ 30,500። ካብ 50 ዓመት ንላዕሊ እንድሕር ኮንካ ስጋብ 30,500 ይፍቀደካ። ካብ 50 ዓመት ንታሕቲ እንድሕር ከድካ ግን 23,000 ጥራሕ ይፍቀደካ። እዚ ካብቲ ዝበልናዮ ናይ ቀረፅካ ናይ ታክሲ ናትካ ዲዳክት ይኸውን። ሕሰብዎ እንድሕር ንስኻ ኦኬ ለሰይ 100,000 ኣታዊኻ ንበሎ ንኣብነት ማለት እዩ። ብላ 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 ኩሉ ተጎዳዲሉ ቀረፅካ ክትከፍል ናይ ስጋብ 80,000 ንበሎ። ኦራይት፣ ካብዚ ሽዑ ከባቢ 23,000 ካ ኣጉዲልካ ኣለኻ ማለት እዩ። ንስኻ ክንደይ ኢኻ ቀረፅ ትኸፍል? ዋ እዚ እንድሕር ኣጉዲልካሉ በቃ ገንዘብካስ ኦልሞስት ናብ 57,000፣ ናይ 57,000 ዶላር ኢኻ ቀረፅ ትኸፍል። ሶ 10% ክትከይድ ኢኻ ቀዳመይቲ ክሳብ 11,600፣ then 12% ክትቅፅል ኢኻ። That's it። ካብኡ ጠጠው ክብል እዩ። So you saved almost 12%። So 23,000 ብምእታውካ ሲ 23,000 ዝረብሖ ብ12%። That's your tax bracket ማለት እዩ። ምክንያቱ the highest tax bracket ካስ ንሳ እያ። ንስኻ divided 100 እንድሕር ጌርና 2,760 ቅርሺ ንመንግስቲ ክትቦ ዝግባኣካ ገንዘብ ኣይሃብካዮን፣ ኣይሃብካዮን። 100,000 ዘእተኻ ሰብ እየ ዝዛረብ ዘለኹ። 2,700 a lot of money፣ መዓት ገንዘብ። እቲ ኢንቨስትመንትኻ በዚ እዩ ግሮው ዝገብር፣ በዚ ግሮው ይገብር። በዚ ግሮው ምስ ገበረ at the end of the time ኣይነ ከተውፅኦ ምስ በልካ ካልእ ካልእ ክመፅኦ ድሓን ክትከፍለሉ ኢኻ ናይ ግድን። ኣብ መንጎ እውን ከተውፅኦ ተደሊኻ ፔናልቲ ኣሎ፣ ካልእ ካልእ ኣሎ። ግን this is the most important you can save። ካብ ሮዝ IRA ዝፈልዮ ከዓ እዚ እዩ። ሮዝ IRA ኣብዚ ኩሉ ወዳዲእካ ከፊልካ ዝኽፈል ከፊልካ ኢኻ ትመፅእ። ድሕሪኡ ከዓ ኢንቨስት ገብሮ፣ ድሕሪኡ ኣብኡ ከዓ ግሮው ይገብር ሮዝ IRA ማለት እዩ። ኣብኡ ግሮው ምስ ገበረ ከተውፅኦ ከለካ ታክስ ትኸፍለሉ። So which one is the best ንዝብል ድሓን ድሒራ ቪድዮ ከምፃ እየ፣ ድሒራ ቪድዮ ከምፃ እየ ብምቕፃል ማለት። ሕጂ ግን ንሳ እያ ዘላ እታ ቀንዲ፣ ኮንትሪቢዩትድ ክሳብ ክንደይ ትገብሩ ማለት እዩ። ያ፣ 2024 ኢና ዘለና። ሲንግል ክሳብ 23 ብውልቅኻ ማለት 23,000 ክትከፍል ትኽእል ኢኻ ማለት። ካብ ዓሚ ናይ 500 ቅርሺ ወሰኽ ገይሩ ንስኻ ናትካ ፕላስ ኢምፕሎየር ረዮ። ኢምፕሎየር ሲ ክሳብ ክንደይ ክቡኻ ክእል እዮም? Look this፣ ናትካ 23,000 ፕላስ ናይ ኢምፕሎየር ሲ ስጋብ 69,000 ክተእቱ ትኽእላ። ክሳብ ክንዲ ካብ 69,000 እንድሕር ኣጉዲልኩሞ 23,000፣ I like my maths፣ ክሳብ 46,000 ሲ ክቡኻ እኽእሉ እዮም፣ ብሕጊ ይፍቀዶም ይብለካ ኣሎ። Wow, that's a lot of money, my friend. Look this፣ ክሳብ 46,000 ክህቡኻ ብሕጊ ይፍቀዶም እዩ። ናትካ 23፣ ናቶም 46፣ ኢንቨስት ከባቢ 69 ኣብ ዓመት ትገብር ኣለኻ ማለት እዩ። What are you doing, my friend? ክሳብ 46,000 ናፃ ገንዘብ ኣለካ ኣሎ። ሲምፕል። እንድሕር ብሕልፊ ልዕሊ 50 ዕድመ ተኾንካ ኸ like 7,500 ከዓ ኣብዚኣ ደምረላ፣ ንኩለን ነምረለን ማለት እዩ። Boom, my friend, boom። ኣታ ወዲ። Alright, so this is the contributed limit. Alright፣ ካልእ ኣበይ ኢንቨስት ክትገብሮ ትኽእል ናይ 401(k)? ናበይ ከነእትዎ ንኽእል? Alright፣ 401(k) ናበይ ኢንቨስትመንት ክንገብሮ ንኽእል? ናብ ደስ ዝበለካ my friend፣ ናብ ደስ ዝበለካ፣ ናብ ዊን ናብ ዝበለካ። ናብ ሚቹዋል ፋንድ ክትገብሮ ትኽእል ኢኻ፣ ናብ ስታክ ክትገብሮ ትኽእል ኢኻ፣ ናብ ቦንድስ ክትገብሮ ትኽእል ኢኻ፣ ናብ ኮሞዲቲስ ክትገብሮ ትኽእል ኢኻ፣ ናብ ኣግረሲቭ ዝኾነ ፋንድ ክትገብር ትኽእል ኢኻ፣ ናብ ግሮዝ ስታክ ግሮዝ ፋንድ ክትገብር ትኽእል ኢኻ፣ ዶሜስቲክ ክትገዝእ ትኽእል ኢኻ፣ ኢንተርናሽናል ስታክ ክትገዝእ፣ anything, whatever you want። ሪስክ ናትካ ብባዕልኻ you can do that ምስኦም ኮንካ ኢኻ። Tell me that ኢንቨስትመንት 401(k) እዩ ዘለኩም እምበር እንታይ ዓይነት ኢንቨስትመንት ናይ 401(k) ከም ዘለኩም ክንደይ ሰባት ትፈልጡ? እዚኣ please answer this question. I don't think so። ኣነ ፐርሰናሊ ኣይፈልጦን ነይረ፣ ኣይገብርን ነይረ። 401(k) ከም ዘለካ ክትፈልጦ እምበር እንታይ ዓይነት ኢንቨስት ፒክ ይገብሩልካ you don't know that. So you can by your own see typically ካብ ሕጂ ደዊልካ እንታይ ዓይነት ኢንቨስትመንት እዩ ዘለኒ፣ እንታይ እዩ እሞ ክቕይሮም ይኽእል ዶ፣ እሞ ክልውጦም ይኽእል ዶ፣ እሞ ክውስኸሎም ይኽእል ዶ፣ እሞ እዚ ክገብር ይኽእል ዶ ኢልካ ሕጂ ምስኦም ተደዋውል ማለት። That's the most important። ካልኣይ ነገር ከዓ እታ ማች ፍሪ ገንዘብ ዝበልናዮ ከዓ ረኣይዋ። ክልተ። ካልኣይ ነገር ከዓ how grow your money፣ ክሳብ ክንደይ ግሮው ገይሩ ኣሎ ገንዘብካ፣ ክንደይ ዓመት ከምስ ካምፓኒ ሰሪሕካ ኣለኻ ከዓ you know that. You just need to sit and talk with them. Yeah፣ oh፣ ኣነ 10 years 401(k) ኣለኒ እንተልካኒ ክንደይ ኢኻ ተእትወሉ ዘለካ ብዓመት? ኦኬ፣ ክንደይ ኢኻ እቲ ገንዘብካ ግሮው ዝገብር ዘሎ? እንታይ ዓይነት ኢንቨስትመንት ኢኻ ገዚእካ ዘለኻ ትፈልጦ ዶ? I don't think so. Please፣ ሚቹዋል ፋንድ እንድሕር ይኸውን፣ ፐርሰናል ፋይናንስ ኣይደልን ይሕዋሰ፣ ፕሊዝ ሚቹዋል ፋንድ እዮም ሞስትሊ ባዕሎም በቲ ካምፓኒ ዝመርፁልካ ሞስትሊ። ነዚ ከዓ ማናጀር ኣለዎ። ኦልሞስት ኣነ ኣቨሬጅ 2% ትኸፍሎ። ድሕር ገንዘብካ 1 ሚልዮን በፂሕሲ 20,000 a year ይወስዱልካ ማናጅ ጥራሕ፣ ዋላ ሓንቲ እኮ ይገብሩ። It's gonna kill your investment. So it will kill your investment really hard. 20,000 is a lot of money. ሶ ንስኻ ናይ ጥሮታኻ ሲ ከባቢ 700 ክኸውን ይኽእል፣ ነዊሕ እንተ ኣኪብካ ከባቢ 100፣ 1 ሚልዮን ክኸውን ይኽእል፣ ከባቢ 200 ክኸውን ይኽእል፣ ከባቢ ሰለስተ። እንድሕር ሚቹዋል ፋንድ ካልእ ኮይኑ ማናጀር ፊ እንድሕር ኣለዎ ኮይኑ ልጋ 2% ይወስዱልካ ኣለዎ። So now you learn it። ተማሃርካ ክትርድኦ፣ ናበይ ትግልብጦ፣ እንታይ ትገብሮ ይንታ። ኣብ ቦንድ ክህሉ ይኽእል እዩ። Just nothing, no rate of returns። ቦንድ ሲ 3%፣ 4%፣ nothing። ኢንደክስ ክትህሉ ይኽእል ኣብዚ። ኢንደክስ ክህሉ ይኽእል እዩ። ጽቡቕ፣ it's okay። On average 10% ኣለካ። ኢንተርናሽናል ስታክ I don't think so። ዶሜስቲክ ክህሉ ይኽእል እዩ። የስ፣ ዶሜስቲክ ክህሉ እዩ። ግሮዝ ስታክ ክህሉ ይኽእል ኣይመስለንን። They are not taking the risks። So ናትካ ዕድመ፣ ናትካ ወሳንነት፣ ናትካ ኣበይ እዩ ከተብሎ ኣለካ። So እቲ ጥቕሚ ናይ ታክሲ እንድሕር ፈሊጥካዮ ኣለኻ፣ you gotta contact them, find out እንታይ ዓይነት ኢንቨስትመንት ኣለካ። Talk to me። ክንምልስ ንኽእል ኢና ኣብዚ፣ ምስ ክንዘራረበሉ ንኽእል ኢና። ፐርሰናል ፋይናንስ ንወስድላ የደልኒ፣ ግን ክትሪእዎ ትኽእሉ ኢኹም። ናይ 10 ዓመት ከምዚ መፅኡ፣ ክንድዚ ነይሩ፣ ክንደይ ማኒኹምስ ክንደይ ግረው ገይሩ። ቦም። Alright፣ ዊዝድሮዋል ኣለዎ ዶ? የስ። ቴክኒካሊ እዚ 401(k)፣ 401(k)፣ ላይክ ኩሎም እቶም 403(b) and 457(b) እዚኣቶም ኩሎም ቴክኒካሊ and then Roth IRA ክሳብ ወዲ 59 ዓመትን ፈረቓን ኣብታ ገንዘብ ኮፍ ክብል ኣለዎ። ኣይትትንክፈንን ኢኻ። ከተውፀን ዊዝድሮው ክትገብረን እንድሕር ደሊኻ፣ የስ፣ ከተውፀን ትኽእል ኢኻ። ፔናልቲ ጥራሕ፣ መቕፃዕቲ ጥራሕ፣ ሜይቢ ሳብጀክትድ ክሳብ 10% እንድሕር ኤርሊ ውፂኻዮ፣ ኣቐዲምካ ተውፂኻዮ። ኢን ኣዲሽን ካልእ ካ እንታይ ኣለካ? ቀረፅ ካ ኣለካ፣ ኢንካም ታክስ ካ ትከፍሎ ኣለኻ። እታ ዝበልናያ እታ ቀዳመይቲ ታክስ ዲዳክሽን ወይ ከዓ እታ ታክስ በነፊት ዝበልናያ፣ እዚኣ ዝበልናያ ከዓ፣ then ቅድሚ ግዜኣ ስለ ተውፅኣ ዘለኻ ታክስ እውን ኣለካ። ዋላ ድሕሪ ግዜኣ ተኾነት እውን፣ ኤኒወይ፣ ኣብ ናይ 401(k) ታክስ ኣለካ እንዲ። Let me back this። ኣብ 401(k) ስቲል ታክስ ኣለካ። ኣብ ሮዝ IRA ግን ቀረፅ ከፊልካ ተእትዎ ገንዘብ እዩ፣ ስቕ ኢሉ እዩ ብግረው ዝገብር። ካብ ወዲ 59 ክትወፅእ ከለኻ ከተውፅኦ ኢኻ ማለት እዩ። ሲምፕል፣ ሽግር የብልካ። I'll just ክልቲአን ሓደ ብሓደ ከምፀን እየ ድሓን። ኣብዚ ግን እንድሕር ከተውፅኦ ደሊኻ 401(k) ፔናልቲ ክሳብ 10% ኣለካ። እንደገና ሬጉላር ኢንካም ታክስ ከዓ ትከፍል ኣለኻ ማለት እዩ። Well, there is some exceptions and rules ኣሎ። ከም ንኣብነት ኣብ ግዜ ኮቪድ ነበረ፣ ሕጂ ይወፅእ ነይሩ። ኣብ ግዜ ኮቪድ ገንዘብኩም 401(k) ዘሎ ክተውፅኦ ትኽእሉ ኢኹም። ናፃ ዝኾነ ፔናልቲ፣ ናፃ ዝኾነ ቀረፅ ዘይከፍልሉ ይወፅእ ነይሩ። እቲ ኢመርጀንሲ ክሳብ ዝኾነ ትጥቀመሉ፣ then ሽዑ ፔይድ ባክ ማለት ትኸፍሉ። ሎን ኣለዎ ዶ ገለ ኣሎ? ያ፣ ከምኡታት ኣለዎ፣ ግን not really recommended ኣብዚታት። ላይክ ፐርሰናል ኣድቫይስ ግን ኣይኮነን። So yes፣ ናይ 401(k) ፍልይ ዝገብራ እንታይ እዩ? ንስኻ ክሳብ ወዲ 72 ዓመት ምስ በጻሕካ ናይ ግድን must start taking minimum ውሕድ ገንዘብ ከተውፅእ ክትፍትን ኢኻ ካብተን ገንዘብ። Let's say 1 ሚልዮን እንድሕር ኣልየና ኣብኡ፣ I know እንድሕር ኣቐዲምካ ጀሚርካ እዚ can hit it, my friend። እዞም ሕጂ ካይፈለጥናዮ ስጋብ ሕጂ ስለ ዝጸናሕና ንሕና፣ yes, of course ክንበጽሖ ንኽእል ኢና። እቶም ንኣሽቱ ዘለኹም እዚ ጉዳይ ትመሃርዎ ዘለኹም you can hit it easy። ብሕልፊ እቲ ማች እንድሕር ረኺብኩሞ እቲ ናቶም ገንዘብ እውን እንደገና ከዓ ናብ ኢንቨስትመንት ተመሪፅኩም፣ ኣብ ንሶም ዝመርፅኩም ዘይኮነስ ባዕልኹም ኣፅኒዕኩም ተመሪፅኩም ማለት እዩ። So ካብ ወዲ 72 ዓመት ምስ ኮንካ ሚኒማም ሪኳየርመንት ኣሎ። ካብ ዓመት ናብ ዓመት ይቀያየር። ስለዚ ከተውፅኦ ኢኻ፣ እንዳውፅኻ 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 ከተውፅኦ ከለኻ ሽዑ ቀረፅ እናኸፈልካ እናኸፈልካ ትከይድ ኢኻ ማለት እዩ። ኣብዚኣ ናይ ሮዝ IRA ፍልይቲ ዝገብራ ግን ሪኳየር ኣይትገብርን ኢኻ፣ ከተውፅኦ ኣይትግደድን ኢኻ። ከተውፅኦ እንተደሊኻ እውን ካብ ወዲ 59 ዓመት ፈረቓ ከተውፅእ ትኽእል ኢኻ። ኩሉ ብሓንሳብ ተደሊኻ ወላ ቆቁሩብ ተደሊኻ ቀረፅ ኣይትኸፍለሉን፣ ታክሲ ኣይትኸፍለሉን፣ ክኣቱ ከሎ ስለ ዝኸፈልካሉ። I know ኣየናይ ከም ዝበልፅ እኳ ኦልሬዲ so far በፂሕኩም ኣሎ። ግን you can do both፣ ክልቲኦም ክትገብሮም ትኽእል ኢኻ። ምኽንያቱ ማች ኣለካ ናይ 401(k)፣ ማች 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 ካብ ስራሕካ ትረኽቦ ናፃ ገንዘብ፣ ናፃ ናፃ ናፃ፣ we need ናፃ። ኩሉ ሻዕ ፋይናንስ ናፃ ይደሊ። ናፃ ማለት ካብ ዝረኸብካዮ 50% ድሕሪ ረኺብካ 50% ኦልሬዲ ገንዘብካ ተመላሲ ገይሩ። Your money returns 50% so far። 20% ዋላ እንተሂቦምካ 20% ተመላሲ ገይሩ ኣሎ። ከምኡ ከግረው ኣይዓብን እዩ። So keep doing that. Okay. So ከተውፅኦ ትኽእል ኢኻ። ካብ ወዲ 72 ዓመት ናብ 401 ግን ናይ ግድን ኢኻ ከተውፅእ ጅምር፣ ሚኒማም ሪኳየርመንት ኣለካ ማለት እዩ። ያ፣ ካልእ ራእይዋ፣ Roth 401(k) ትብላ ኣላ። ራእይዋ፣ Roth 401(k) ከዓ ከምኡ ልክዕ ከም 401(k) ሴት ኣፕ ክትገብራ ትኽእል ኢኻ። ካብ ስራሕካ ትረኽባ እያ እዚኣ እውን ልክዕ ከም 401(k) እያ። እንታይ እያ ዘላታ እዚኣ ግን? ታክስ ፍሪ እየን። ዊዝድሮው ክትገብረን ከለኻ ታክስ ፍሪ እየን። እንደገና ከተእትወን ከለኻ ግን ኣፍተር ታክስ እየን። Roth 401(k) እንድሕር ትመርፅ ኣሊኻ እታ ዝበልናያ ንኣብነት 100,000 እንድሕር ሓደ ሰብ ሰሪሕ ኢልና ስታንዳርድ ይጎድሎ ናብ 80,000 ይመፅእ ኢልናዮ። ካብኡ ሽዑ ካብዚ 23,000 ከዓ እቲ ኮንትሪቢዩትድ ዝገብሮ የጉድሎ ኢልናዮ፣ ናብ 57,000 ኣከባቢ ይመፅእ ኢልናዮ። ነዚ ቀረፅ ይኸፍለሉ ኢልናዮ፣ ራይት? ታክሲ ይኸፍለሉ። ሜይቢ መጀመርያ 10%፣ ድሓር 12% ክቕፅል እዩ። እዚኣ 23,000 ኣብዚኣ ዘጉደላ ኣይትመፅእን እያ። ስቲል ተቐረፁ ኣብዚኣ ክትመፅእ፣ ኣብዚኣ 10% ክኸፍል እዩ፣ 12 ክኸፍል እዩ፣ ደን 22 ክሰግር እዩ። ሽዑ ካብዚኣ ዝኽፈል ምስ ከፋፈለ፣ ንመንግስቲ ምስ ከፋፈለ እዩ ከእትወን ተን ገንዘብ። እዚኣ ከዓ ከእትወን ይኽእል ማለት እዩ። ልክዕ ምስኣ ተመሳሰሊ። So you gotta understand፣ ብጣዕሚ ተረድእዎ። 401(k) ኣዝዩ ጠቃሚ እዩ፣ ጥቕሚ ኣለዎ፣ ስፔሻሊ like ነፃ፣ ፍሪ ማኒ። ስታርት እንታይ ዓይነት ኢንቨስትመንት ኣለዎ? ኮንክሉድ ንገብራ እንድሕር ኮይና ኣበየናይ ኢንቨስትመንት ኣሎ 401(k) ናትካ? ክንደይ ዓመት ገይሩ ኣሎ ምስኡ? ክንደይ ገንዘብ ረኺብካ ኣለኻ? ብትኽክል ነቲ ናፃ ነቲ ኩሉ ናይቲ ካምፓኒ ጥቕሚ ትወስዶ ኣለኻ ዲኻ? ይዓቢ ኣሎ ብግቡእ ዶ? ከተውፅኦ ትኽእል ዲኻ? ዊዝድሮዋ ትደልዮ ዲኻ? ክንደይ ኣለዎ ንባዕሉ? This is the money. So እቲ ጥቕምታት ከም ዝበልናዮ ናይ ቀረፅ ጥቕሚ ኣለዎ፣ ኢምፕሎይ ማች ኣለዎ ኢና ኢልናዮ። ኮንትሪቢዩትድ ክሳብ ሊሚት ኣለካ፣ ክሳብ 23,000 ከተእቱ ትኽእል ኢኻ ንስኻ፣ ምስ ናቶም ተደሚሩ ክሳብ 69 ማለት እዩ። So ኢንቨስት ኣብ ደስ ዝበለካ ክትገብሮ ትኽእል ኢኻ፣ ምስኦም ተረዳዳእ፣ ሜክ ሹር ኣበይ ትገብሮ ማለት እዩ። ማናጅመንት ፊ ዘይብሉ ክኸውን ኣለዎ። ክሳብ 2% እንድሕር ትኸፍል ኣለኻ፣ 1 ሚልዮን እንድሕር በፂሑ 20,000 ስእልካ ትቦም ኣለኻ ማለት እዩ። ፍሪ ገንዘብ ባዕልኻ ስእልካ ሴት ኣፕ ክትገብሮ ትኽእል፣ ኢዚ ግን ክትመሃሮ ኣለካ። So ዊዝድራው ከዓ ፔናልቲ ከም ዘለዎ ፍለጥ። ፔናልቲ ጥራይ ዘይኮነ ቀረፅ እውን ከም ትኸፍለሉ ፍለጥ። የፕ፣ ካልእ ወዲ 72 ዓመት ምስ ኮንካ ናይ ግድን ኣብ 401(k) ትሕተት ኢኻ ከተውፅኦ ኢኻ ማለት እዩ። ያ፣ Roth 401(k) እውን ገሊኦም ኦፈር ይገብሩ ከዓ ክትሓቶም ትኽእል ኢኻ። እሳ እንታይ እያ? ቀረፅ ከፊልካ ትእትወን ገንዘብ እያ። ቀረፅ ከፊልካ ዳ እትወን እምበር ኣብኣ ናፃ ስለ ዝዓብያ ቀረፅ ኣይትኸፍለልን ድሓር። I like this። ግን እንታይ እታ ዘይፈትዋ ናይዚኣ ነገር፣ I like it, but እታ ማች እታ ፍሪ ገንዘብ ዝበሃል ኣብዚኣ ይረኽባና። So you can do both ከዓ 401(k) and Roth IRA ክትገብሮ ትኽእል ኢኻ ብሓንሳብ። Alright, this is all for today, my friend, and thank you so much. እዚ ክብል ከለኹ ናይ USA እዩ፣ ናይ USA ከዓ so ምስቲ ታክስናን ገለናን ዝኸይድ እዩ። So you can ምስተ ዘለኹም ዓዲ እውን ማች እንዳገበርኩም ክትከዱ ትኽእሉ ማለት እዩ። Thank you. All right, okay, let me see. Oh my God, stuck ማለት እዩ። Okay, yeah, okay, welcome. Let me answer this question. Like ፍስሃየ ደሱ ኣብ ግዜ ኩነታት ኣብ ዋር ኣብ ዘለዎ ግዜ እንታይ ኣሰት ምሓዝ ይሓይሽ ንዝብል ሕቶ፣ ደሓን ኣብ ረስሽን ኣብ ገለ እንዲ ዝመፅእ ዘሎ እዚኣ ቁሩብ ንግዜ ሃበኒ ፍስሃየ፣ ይሓስባ ኣለኹ እንድየ። ምናልባት for sure ፅቡቅ እዩ። ንኣብነት ለሰይ እንድሕር ሚድል ኢስት ዋር ተጀሚሩ ጎልድ፣ ሲልቨር፣ ኦይል እዚኦም ኩሎም ሰማይ እዮም ክስቀሉ ንማርዋ ንኣብነት ማለት እዩ። ብምኡ መጠን እንድሕር ረስሽን ከዓ ሕጂ ማዕረ ማዕረ ይኸይድ ስለ ዘሎ ረስሽን እንድሕር ኣጋጢሙ ከዓ ኣብተን ከም በዓል ማክዶናልድ፣ ወልማርት እተን ኣብአን ክትከይድ ኢኻ ማለት እዩ። So እዚ ኩሉ ባላንስ ኣውት ክንገብሮ ኢና። ደሓን እዚ ወርሒ እዚ ቁሩብ ቁሩብ ንእሽተይ መፅናዕቲ እውን ከድልዮ እዩ። So ኣብዚ ክብል ከለኹ ግን ኣሕዋት ትሬደር ኢኻ ንስኻ፣ ፍስሃየሲ ትሬደር ኢኻ። ኣብ ግዜ ውግእ እንድሕር እዚ ክትገዝእ ትኽእል ኮንካ፣ ኦኬ፣ ውግእ ክቕፅል ይኽእል ዶ? ያ፣ ናይ ሜይቢ 6 ወርሒ ክኸይድ ይኽእል፣ 5 ወርሒ ክኸይድ ይኽእል፣ ናይ ሚድል ኢስት ንበል ኣለና። እታ ውግእ ምስ ኣቋረፀት እታ ጉዳይ ታሕቲ ክትመፅእ እያ። Are you smart enough? Sell and out ትወፅእ ትኽእል ኢኻ። ሓበሻ ኤዱኬሽን ሎንግ ተርም ኢና ንምህርና፣ ጀስት ኢንቨስት ኢና ንብል። ሚኒማም ብውሕድ 5 ዓመት ክትሕዞ ኣለካ ኢንቨስትመንት ናትካ ኢና ንብል። እዛ ሓቲትካኒ ዘለኻ ፍስሃየ ግን you can do it, there is opportunity. I personally ከም ደስ በለ ኣይገብራን እያ። ኦኬ፣ ኖ፣ ሚድል ኢስት ኩነታት እንድሕር ተፈጢሩ ሲ ኦይል ኤንድ ኮሞዲቲስ፣ ሲልቨር፣ ጎልድ ሃይ ክኸይድ እዩ። ኦኬ፣ ብዝያዳ ኦይል ኤንድ ጋዝ ኩሎም ማለት እዩ። ከባቢ 21 ሚልዮን መዓልታዊ ጋሎን፣ ሶሪ፣ ፊስቶ ብሜዲትራንያን ሲ ዝመፅእ ብባሕርና እኳ ዳ። እዚ ኩሉ ኩነታት እንድሕር በዓል ዝንሪኦ ዘለና የመን እውን ክትኣትዋ እያ። የመን እንድሕር ኣትያቶ እሶ ክዕፀ እዩ። እሱ ክሱ እንድሕር ዓፅዩ ካብዚ ኩሉ ዝመፃና ነበረ ካብ በዓል ስዑዲ ዓረብ ኩሉ ጠጠው ክብል እዩ። So the value is gonna be high። ምክንያቱ ቀረብ ተዘየልዩ ሕዝባ ቀረብ የለን። ሳፕላይ ማለት ቀረብ ሳፕላይ ማለት እዩ። ደማንድ ስቲል ኩልኻ ነዳዲ ደሊኻ ኦይል ደሊኻ ተን ዘለዎ ኢኻ ክትጥቀም። ዘለና ልዕሊ ክንደይ ሚልዮን እዩ ሪዘርቭ ኣለና ማለት እዩ። ንኣብነት ኣብ USA። So ንስኻ ዋጋ ሃይ ገብሮ ናይ ግድን ኣማራፂ የለን። So ኢንቨስት ክትገብር ኢኻ ሽዓ እታ ኩነታት ከዓ ክትረጋጋእ ክትፍትን ከለካ can you sign out ክትወፅእ ትኽእል ኢኻ። ከሽን ረሲሽን ድሕር መፂእዋ ኢንቨስት ክትገብር ትኽእል ኣብ ማክዶናልድስ፣ ምክንያቱ ኩሉ ሰብ ገንዘብ ስለ ዝስእን ኩሉ ሳንድዊች ወይ ከዓ ጃንክ ፉድ እዩ ክጎይ ክበልዕ። So እታ ረሲሽን ክንደይ እያ ክትወስድ? 6 ወርሒ፣ 5 ወርሒ? Are you smart enough? ኩሉ እቲ ዳታ ትከታተል ኣለኻ? Then you gotta be out። ምክንያቱ ኩነታት ምስ ዓረፈሲ እቲ ቫልያብል ኣይኮነን፣ ክወርድ እዩ፣ ይቕፅል ማለት ኣይኮነን። In case ሓበሻ ኤዱኬሽን እንታይ ኢና ንምህር ንሕና? Long term investment, do just dollar cost average investment። ምክንያቱ ነዚ ትብሎ ዘለካ ፍስሃ ፅቡቅ እዩ፣ ጠቃሚ እዩ። ሓይሊ ገንዘብ ዘለዎ ቁሩብ ገንዘቡ ከምኡ እንዳገበረ ክኸይድ ክተዓፃፀፍ፣ እንደገና ትሬድ እዩ ብዙሕ ኣብኡ ስርሑ ንሱ እዩ ሙሉ መዓልቲ ባዕሉ። ኣዚ ንሕና ግን we need background, we need to learn፣ ክንመሃሮ ኣለና። ሲምፕል በየና ንጅምር፣ ቀስ ኢልና እንድሕር ጀሚርናዮ then እንዳዓበና ክንመፅእ ኢና፣ እንዳመፃና ክንመፅእ ክንክእል ኢና፣ ክንበፅሖ ኢና። ነዚ ኣነ በፂሐ እንድሕር ትብለኒ ከለካ ፍስሃየ ግን that's my intake፣ personal finance ኣይኮነን። ኣነ ግን ኣይገብራን ንኣብነት ማለት እዩ። ሞስትሊ ኣብዚ ዝምህሮ ኣነ I just like involve ክገብሮ ፍትኖ ነገር እየ ማለት እዩ። Yeah, it's only my friend. Thank you. All right, I do. Thank you. ማለት ግዜ ግዜ ኩሉ ብሽ ኮይኑ ኣሎ። Yeah, today is good. By the way, it's just Japan, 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 Japan mess up, Monday mess up ጌርሃና። ትማሊ ግን ኣውፂኣትና ነይራ። So still bailed out ገይሮም እያ። ፌደራል already ኣክሲ ገይሮም እዮም። They just print ገንዘብ ገይሮም እዮም። We are okay. Still market is bad. Still federal, they will come emergency ማለት። All right, 1099 ዘለኒ። Okay, በረኸት 1099 ኣለኒ። ሮዝ IRA ጥራሕ ኢኻ ክትወስድ ትኽእል ንስኻ ኣብ ናይ ጥሮታ ማለት እዩ። 1099 ዘለካ ሮዝ IRA ናብ ናይ ጥሮታ ክትወስድ ትኽእል ኢኻ። 401(k) የብልካ። ሮዝ IRA ካ ፅቡቅ እዩ፣ ብጣዕሚ ፅቡቅ እዩ። ቢዩቲፉል ገንዘብ ክሳብ 7,000 ዶላር ክተእትወሉ ትኽእል ኢኻ ኣብ ዓመት ማለት እዩ። ሶም ከፊልካ ታክሲ ኢኻ ናብኣ ተእትወን፣ then ሽዑ ንሙሉእ ዕድመኻ ኣብኣ ስእለን ብዘይ ታክሲ ዓብያ። ስታክ ግዛእ፣ ተስላ ግዛእ፣ ገለ ግዛእ ማለት እዩ። ቢዩቲፉል። ከተውፅኦ ከለካ እኳ እዩ ትጠቕሚ። ታክሲ እኳ እዩ ትሕማም ኣሕዋት። You know that። ሪል ኤስቴት ትፈትዎ ዝኾነ ሰብ እኮ ሪል ኤስቴት ዝፈቱ ስለምንታይ ድዩ? ቀረፃ ኣይትኸፍልና። ምክንያቱ ዲፈር እናገበርካ ክትከይድ ትኽእል ኢኻ። ሓንቲ ገዛ እንተ ነይራካ 500,000 እንድሕር መክሰብ ጌርካያስ 500 ዕድል ኣለካ ንስኻን ሰበይትኻን ቀረፅ ካይከፈልካ። As a capital gain profit እየ ዝብል ዘለኹ ማለት እዩ። That's the most important። ቀረፅ እንዳበለ ሰብ ዝሕሞ ዘሎ። So 401(k) ክትጥቀም፣ ሮዝ IRA ክትጥቀም ትኽእል ኢኻ፣ 1099 ማለት እዩ። Alright, thank you for your time. Thank you for truck driver. Yeah, በሬ። Yeah, ሮዝ IRA ክፈት። ሮዝ personal finance ኣይኮነን my friend, I'm sorry. So ሮዝ IRA any investment ኣብ ዝኾነ ሮቢንሁድ በል ዋላ ፊደሊቲ በል M1 ፋይናንስ በል ኣብ ዝኾነ ክትከፊትካ እታ ሮዝ IRA ትብል ቪድዮ ረኣያ፣ ቅድሚ ሕጂ ሰሪሓ ዘለኹ ናታ ኣጠቃቅማ ረኣያ። So you can do that። ገንዘብካ ግሮው ይገብር without anything ማለት እዩ። ከተውፅኦ ከለካ ትጥቀም። Yeah, thanks guys. Alright, alright, alright. Okay, thank you. Bye bye.